ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ዝተመስገነ ይኹን። ንስኻትኩም እውን ኣብ ዘዘለኹምዎ ሰላም ክትኮኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎማዓንቲ ኣዝዩ መምሃሪ እዩ ዝበልክዎ ጾታዊ ርክብን ምግብን እንታይ የራኽቦም ብዛዕባ ዝብል ናባኹም ሒዘዮ ቀሪበ ኣለኹ። ናብቲ ሓሳብ ቅድሚ ምባለይ ግን ነቲ ሓሳብ ላይክ ብምግባር ጀምርዎ። ንዓይ እውን ምትብባዕ ክህበኒ እዩ። ናብቲ ቪድዮ ከብለኩም ሰናይ ምክትታል። ጾታዊ ርክብን ምግብን እንታይ የራኽቦም ትብሉ ትኾኑ። ተመራመርቲ ግና ኣመጋግባናን ጾታዊ ህይወትናን ቀጥታዊ ርክብ ከም ዘለዎም እዮም ዝገልጹ። ሓጎስ ዝፈጥር ባእታ ዘለዎም ምግብታት ጥዕና ዝተመልኦ ናይ ወሲብ ህይወት ክህልወኩም ይገብሩ። ካብ መንጎ እዚኦም ምግብታት ንገሊኦም ክነላለየኩም። ቀዳማይ፣ ጉዕ በርበረ፣ ሚጥሚጣ። ካፕሴሲን ዝበሃል ባእታ ኣብ ከም ጉዕ በርበረን ሚጥሚጣን ዝኣመሰሉ ምግብታት እዩ ዝርከብ። ጉዕ በርበረን ሚጥሚጣን ነቲ ሰባት ክሕጎሱ እንተለዉ ዝፍልፍል ኢንዶርፊን ዝበሃል ሆርሞን ክዘዋወር ሓገዝቲ እዮም። ዑደት ደም እውን ንኽቀላጠፍ ልዑል ግደ ኣለዎ። መጠን ዋዒ ሰውነትን ህርመት ልብን ንምውሳኽ ይሕግዝ። እዞም ለውጥታት እዚኦም ድማ ኣብ ግዜ ጾታዊ ርክብ ኣብ ሰውነትና ዝረኣዩ ለውጥታት እዮም። ካልኣይ፣ ቸኮሌት። ፊኒሌትያላሚን ዝበሃል ባእታ ዝሓዘ እዩ። ብዙሓት ሰባት ቸኮሌት ምብላዕ ብፍቕሪ ምስ ምትሕሓዝ ዘተኣሳስሮ እውን ብምኽንያት እዚ ባእታ እዩ። እዚ ባእታ እዚ ኣብ ምጅማር ፍቕራዊ ርክብ ደስ ዝብል ስምዒት ንኽፍጠር ይገብር። ካብዚ ብተወሳኺ ኣብ ውሽጢ ቸኮሌት ትራይፕቶፋን ዝበሃል ኣሚኖ ኣሲድ ኣሎ። እዚ ድማ ኣብ ውሽጢ ሰውነት ሓጎስ ዘመንጩ ሴሮቶኒን ዝበሃል ባእታ ዑደት ንኽገብር ዘኽእል እዩ። ትራይፕቶፋን ካብ እንቁላሊሕ፣ ኦቾሎኒን ፍርያት ሶያን ክርከብ ይኽእል። ኣብ መንጎ ቸኮሌትን ወሲባዊ ህይወትን ርክብ ከም ዘሎ ክንገር ዝጀመረ ካብ 16 ክፍለ ዘበን ጀሚሩ እዩ። ሳልሳይ፣ ኣልኮል ጾታዊ ርክብ የመሓይሽ ዶ? ዋላ እኳ ኣልኮል ምልዕዓል ስምዒት ጾታዊ ርክብ ዝውስኽ እንተኾነ፣ ወሲብ ኣብ ዝፍጸመሉ እዋን ግን ኣሉታዊ ጽልዋ ክህልዎ ይኽእል እዩ። ካብ መጠን ንላዕሊ ኣልኮል ምስታይ ጾታዊ ስምዒት ክንኪ ከም ዝገብር ተመራመርቲ ይገልጹ። ጨና ኣልኮል ጽቡቕ ስለ ዘይኮነ ድማ ኣብ ወሲባዊ ህይወትኩም ጽዕንቶ ክፈጥር ይኽእል። ራብዓይ፣ ፍረታት ከ? መትልኦም ክለዓል ዘጽግመሎም ደቂ ተባዕትዮ ነዚ ጸገም ንምፍታሕ ፍላቮይድ ዝበሃል ኬሚካል ዝሓዙ ምግብታት ክበልዑ ከም ዘለዎም መጽናዕትታት ይሕብሩ። ንኣብነት ብሉቤሪ ዝበሃል ዓይነት ዘራእቲ ፍራውለ፣ ስትሮበሪ፣ ኣራንሽን ለሚንን ነዚ ጸገም ክፈትሑ ይኽእሉ እዮም። ዝተፈላለዩ ፍረታት ምምጋብ ጸገም ምልዓል መትሎ ብ14 ሚእታዊ ይንክይ። ካብ ኣትክልቲ፣ ፍረታት፣ ዘይተውሊዕን ኦቾሎንን ብተወሳኺ ምግብታት ከባቢ ሜዲትራንያ ከምዚ ዓይነት ጸገም ከም ዝፈትሕ ተመራመርቲ ይሕብሩ። ቼሪ፣ ብላክቤሪ ዝበሃሉ ዓይነት ፍራውለ፣ ፍረ ወይንን ቀይሕ ካውሎን ኣንቶካይኒ ዝሓዙ ምግብታት እዮም። መደምደምታ፣ ጾታዊ ህይወት ከም ዘመሓይሹ ዝንገረሎም ኣፍሮዲያሲክ ዝበሃሉ ምግብታት ኣብ ሰለስተ መቒልካ ምርኣይ ይከኣል። ቀዳማይ፣ ድሌት ጾታዊ ርክብ፣ ካልኣይ፣ ጾታዊ ርክብ ናይ ምፍጻም ብቕዓት፣ ሳልሳይ ድማ ካብ ወሲብ ዝርከብ ዕግበት ዝህቡ እዮም። ተመራመርቲ ናይዞም ምግብታት ውጽኢት ክልክዑ ኣይከኣሉን። ክሳብ ሕዚ ብርግጽ ክዛረብዎ ዝኽእሉ ነገር እንተሃለወ ኣፍሮዲያሲክ ናይ ዝጸንሑ ፍረታት ጨና እዩ። ተመራማሪ ስነ ተዋህዶን ጥዕናን ዶክተር ክሪችማን ነፍሲ ወከፍ ሰብ ዝሓሸ ወሲባዊ ህይወት ንኽህልወኒ ሓጊዙኒ እዩ ንዝብሎ ምግቢ ኣዘውቲሩ ክምገቦም እዮም ዝምዕዱ። መብዛሕትኦም ኣፍሮዲያሲክ ዝበሃሉ ዓይነት ምግቢ ንጥዕና ኣዝዮም ጠቐምቲ እዮም። ስምዒት ጾታዊ ርክብ የመሓይሹ እዮም ዝበሃሉ ግና ኸኣ ንጥዕና ጠንቂ ዝኾኑ ምግብታት ምውሳድ ኣየድልን። ሓደ ሓደ ግዜ ድማ ምንካይ ድሌት ጾታዊ ርክብ ምስ ጸገም ጥዕና ክዛመዱ ስለ ዝኽእሉ ንበዓል ሞያ ሕክምና ምምኻር የድሊ። መግቢ ንጾታዊ ስምዒትኩም የመሓይሾ ዶ? ኣብዚ ሓሳብ እዚ ኣመና ተስማዕሚዕኹምሉ ክትኾኑ ተስፋ ይገብር። እዞም ሎማዓንቲ ዘቕረብክዎም ነገራት እንተ ደኣ ኣማሊእኹምዎም ለውጢ ከም ዘለዎም ሳይነስ ይሕብር። ሓጎስ ዝፈጥር ባእታ ዘለዎም ምግብታት ጉዕ፣ በርበረ፣ ሚጥሚጣ፣ ዑደት ደም እውን ንኽቀላጠፍ ልዑል ግደ ኣለዎ። ቸኮሌት ድማ ኣብ ምጅማር ፍቕራዊ ርክብ ደስ ዝብል ስምዒት ንኽፍጠር ይገብር። ኣልኮል ጾታዊ ርክብ የመሓይሾ ዶ ንዝብል ሕቶ እውን ዋላ እኳ ኣልኮል ምልዓል ስምዒታዊ ጾታዊ ርክብ ዝውስኽ እንተኾነ ወሲብ ኣብ ዝፍጸመሉ እዋን ግን ኣሉታዊ ጽዕንቶ ክህልዎ ይኽእል እዩ። ጨና ኣልኮል ጽቡቕ ስለ ዘይኮነ ድማ ኣብ ወሲባዊ ህይወትኩም ጽዕንቶ ክፈጥር ይኽእል። ምኽንያቱ መጻምድትኹም ጨና ናይ ኣልኮል ደስ ዘይክብላ ስለ ዝኽእል። እሞ ናይ ማኪ ሚድያ ተኸታተልቲ ንሎማዓንቲ ጠቓሚ ክኾነኩም እዩ፣ ከምህረኩም እዩ ዝበልክዎ ስለ ጾታዊ ርክብን ምግብን እንታይ የራኽቦም ዝብል ናባኹም ሒዘ ቀሪበ ነይረ። ጾታዊ ርክብን ምግብን እንታይ የራኽቦም ንዝብል ድማ ሓሳብ ሂበኩም እየ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ኩኑ። ብቐጻሊ ብኻሊእ ቪድዮ ክሳብ ንራኸብ ሰሰናይ ንኹላትና። ላይክ፣ ሼር፣ ሳብስክራይብ ከይትርስዕዎ። ብቐጻሊ ብኻሊእ ቪድዮ ክሳብ ንራኸብ ሕዚ እውን ሰሰናይ ንኹላትና።